ሰላምን ጥዕናን ንዓኹም ይኹን ዝኸበርኩም ሰማዕትና፣ እዚ ሃርመኒ ሚድያ እዩ። ንሎሚ ሰሉስ 7 ሰነ ዘዳለናዮም ሓፀርቲ ዜናታት ሃገራት ኖርዲክ ኣስዒብና ክነቕርበልኩም ኢና። ንምክትታልኩም እናዓደምና ኣርእስታቶም ክነቐድም። ኣብ ማዕርፎ ነፈርቲ ኣርላንዳ ካልእ ነዊሕ ሪጋ ክህሉ እዩ ተባሂሉ። ባርዕ ትራልሃታን ገበነኛታት ሕነ ንምፍዳይ ዘሳወሮ ክኸውን ከም ዝኽእል ፖሊስ ገሊጹ። ኖርወይ ኣብ ልዕሊ ሩስያ ዝጸንከረ እገዳታት ክትጽዕን ከም ዝግባእ ተገሊጹ። ዴንማርክ ንዩክሬን ክትሰዶ ዝሓሰበት ወታደራዊ ሓገዛት ብስዊትዘርላንድ ተዓጊቱ። ኣርእስተ ዜናታት ክትሰምዑ ጸኒሕኩም ክቡራት ሰማዕትና፣ ዝርዝራቱ እንሆ። ኦፐሬተር ማዕርፎ ነፈርቲ ሽወደን ስዊዳቪያ ኣብዚ ቀዳመ ሰንበት ኣብ ማዕርፎ ነፈርቲ ኣርላንዳ ስቶክሆልም ነዊሕ ሪጋ ክህሉ ከም ዝኽእል ንገያሾ ሓቢራ። እታ ኦፐሬተር ኣብዚ ብደረጃ ሃገር ዝዓበየ ናይ በረራ ኣገልግሎት ዝወሃበሉ መደበር ኣብ ነቑጣታት መፈተሺ ሕፅረት ሰራሕተኛታት ከም ዘሎ ድሕሪ ምሕባር፣ ገያሾ ናብ መጸበዪ ቦትኦም ክሳብ ዝበጽሑ ዘሎ መስርሕ ስክሪኒንግ ክናዋሕ ይኽእል እዩ ኢላ። ብዘይካዚ ዝበዝሑ ገያሾ ኣብ ሰለስቲአን መዓልትታት ምውዳእ ሰሙን ክበሩ ከም ዝደልዩ ምግላጾም ወሲኻ ሓቢራ ኣላ። ዝሓለፈ ዓርቢ ኣብ ሽዱሽተ ከባቢታት ትሮልሃታን ምዕራብ ሽወደን ተኸስተ ባርዕ ሓዊ ኮነ ኢልካ እተሳወረ ክኸውን ይኽእል እዩ ዝብል ጥርጠራታት ከም ዘለዎም ፖሊስ ገሊጾም። ኣብ ማእከል ከተማ ዝርከብ ናይ መካይን መዐገሺ መዐሸጊ ሰብ ዘይሰፈሮም ኣባይቲ ከምኡውን ብርክት ዝበላ መካይን በቲ ባርዕ ከም እተሃሞኻ P4 ቫስት ገሊጻ ኣላ። ኣብ ትራልሃታን ኣብ ናይ ደቓይቕ ፍልልይ ብርክት ዝበለ ምስዋር ሓዊ ከም እተኸስተ፣ እዚ ድማ ባህርያዊ ዘይኮነስ ኮነ ኢልካ ብስርዓት ተሳወረ እሳት እዩ ዝብል ጥርጣረ ኣብ ፖሊስ ሓዲሩ ምህላው ኣብ ኣስትራ ፊበራል ዋና ኣዛዚት ፖሊስ ጄኒ ዌስት ገሊጻ ኣላ። መራሒ ሰልፊ ሊበራል ጉሪ ሜበል ኖርወይ ኣብ ልዕሊ ሩስያ ዝጸንከረ እገዳታት ክትጽዕን ከም ዝግባእ ድሕሪ ምምልካት፣ ዛጊት እቲ መንግስቲ ብዘይካ ምእጋድ ወደብ ካልእ ምንም ወስታ እገዳ ብዘይምግባሩ ነቒፋ። ኣብ ምጅማር ወርሒ ግንቦት እዚ ምእጋድ ወደብ ንመራኽብ ሩስያ ኣብ ትግባረ ከም ዝወዓለ ዝፍለጥ እዩ። ብመሰረት እዚ እገዳ መራኽብ ሩስያ ብምኽንያት እቲ ሃገረን ኣብ ልዕሊ ዩክሬን ዝፈጸመቶ ቅሉዕ ወራር ኣብ ወደባት ኖርወይ ክዕሸጋ ኣይክፍቀደለንን እዩ። እንተኾነ ግና ኖርወይ እዚ እገዳታት ዘይከም እገዳታት ኣውሮፓዊ ሕብረት ንመራኽብ ገፈፍቲ ዓሳ ሩስያ ኣይከጠቓልልን እዩ። ኣምባሳደር ዩክሬን ያችስላቭ ያስቪክ ነዚ ኣመልኪቱ ምስ NTB ኣብ ዝገበሮ ቃለ መሕትት፣ እዚ ዋጋፍ ሩስያ ንእትገብሮ ዘላ ወራር ፋይናንሳዊ ወጻኢታታ ክትሽፍን ዘኽእላ እዩ ክብል ንኖርወይ ምውቃሱ ዝፍለጥ እዩ። ሜልቢ ምስዚ ከም እተሰማማዕ ድሕሪ ምግላጽ፣ እገዳታት ነቲ ተኣጋዳይ ጥራይ ዘይኮነ ንኣና እውን ይንኣስ እምበር ብኣሉታ ከም ዝጸልወና እናፈለጥና ኢና ንጽዕኖ። እዚ እንተዘይኮይኑ እሞ እቲ እንደልዮ ውጽኢት ክህበና ዘይሕሰብ እዩ ኢላ ኣላ። ዴንማርክ ንዩክሬን ክትልግሶ መዲባቶ ዝነበረት ወታደራዊ ሓገዛት ብስዊትዘርላንድ ከም እተዓግተ ተገሊጹ። ስዊትዘርላንድ እዚ ዝገበረት ኣብ ቅልውላው ዩክሬን ብዝወሰደቶ ዘይሻራዊ መርገጺ እዩ ክብል ማዕከን ዜና ሮይተርስ ንስዊትዘርላንዳዊ መደብር ዜና SRF ብምጥቃስ ጸብጺቡ። ብመሰረት እቲ ስዊትዘርላንድ ኣብ ቅልውላው ዩክሬን ዝወሰደቶ ፖሊሲ ዘይሻራነት፣ ኣብ ሃገራ ዝፈሪ ወታደራዊ ኣቑሑ ናብ ሳልሳይ ሃገር ክግዕዝ ኣይክትፈቅድን እያ። ሚኒስተር ምክልኻል ዴንማርክ ምስ መለጋስ ኣጽዋር ብዝተሓሓዘ ዘሎ ስቱርነት ምኽንያት ብምልዓል ኣብዚ ጉዳይ ተወሳኺ መብርሂ ክህብ ፍቓደኛ ከም ዘይኮነ ገሊጹ ኣሎ። ኣቐድም ኣቢላ ዴንማርክ ንዩክሬን 270 ሚልዮን ዩሮ ዝዋግኡ ድርዒ ኣካላትን ካልእ ወታደራዊ ናውትን ለጊሳ ምንባራ ኣብዚ ሰሙን ካብ ባይቶ እታ ሃገር ዝወፁ ጸብጻባት ኣመልኪቶም ኣለዉ። ኣብ መወዳእታ 203 ስደተኛታት ዩክሬን ብመሰረት ዝወፀ ፍሉይ ሕጊ ስሉጥ ፍቓድ መንበሪ ድሕሪ ምርካቦም ድሮ ስራሕ ምጅማሮም ካብ ዴንማርካዊ ኤጀንሲ ዕዳጋ ሸቕለትን ምቑጻር ስራሕን ተረኽበ ሓድሽ ዳታ ኣመልኪቱ። ኣብ ጆብኔት ዝተባህለ ስራሕ ንምርካብ ዝድልል መርበብ ሓበሬታ 4800 ዝኾኑ ስደተኛታት ዩክሬን ናይ ብቕዓት ምስክር ወረቓቕቶም ማለት CVኦም ኣትዮም እኳ እንተለዉ፣ ዛጊት 203 ጥራይ ስራሕ ምርካቦም ዝበዝሑ ካብዞም ስደተኛታት ገና ስራሕ ንምርካብ ይጋደሉ ምህላዎም ዘመልክት እዩ ክትብል ዴንማርክ ሎካል ሓቢራ። ካብ ምጅማር ወራር ሩስያ ኣብ ልዕሊ ዩክሬን ንድሓር ባይቶ ዴንማርክ ንስደተኛታት ዩክሬን ናይ መንበሪ ፍቓድ ዝህብ መስርሕ ክቀላጠፍ ብዝብል ሓድሽ ሕጊ ምጽዳቑ ዝፍለጥ እዩ። እምበኣር ክቡራት ሰማዕትና፣ ብሃርመኒ ሚድያ ንሎሚ 7 ሰነ ዝተዳለዉ ሓጸርቲ ዜናታት ሃገራት ኖርዲክ በዚ ተፈጺሞም ኣለዉ። ስለ ምክትታልኩም ኣዚና ነመስግን። ሰላም።